ሕራይ፣ ሰላም፣ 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 ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ኣለኹም፣ ከመይ ትኾኑ ኣለኹም? እምበኣር ናይ ሎሚ መደብና፣ መደብ ደቂ ሓደ ልቢ፣ ከም ኩሉ ወትሩ እነቕርቦ ሕጽርን ጽፍፍን ዝበለ እዩ። ብቐዳምነት ርሑስ ሓድሽ ዓመት። እንኳዕ ናብዚ 2026 ዓመተ ምህረት ኣብቅዓና። ዓመተ ሰላምን ዓመተ ራህዋን ዓመተ ብልጽግናን ክኾነልና ኸኣ ሰናይ ምንዮተይ ክገልጽ እፈቱ፣ ብስመይ ብስም ኩሎም ተኸታተልቲ መደብና፣ መደብ ደቂ ሓደ ልቢ። ደጊመ ንምእመና ክርስትና እውን እንቋዕ ናብዚ ልደተ ክርስቶስ ኣብቅዓና ኣብቅዓኩም ይብል። ቀጺለ እምበኣር ናይ ሎሚ ምሸት መደብና፣ መደብ ደቂ ሓደ ልቢ፣ ንእሽተይ ሕጽርን ጽፍፍን ዝበለት እያ። እንታይ እያ ትብል ኣርእስትና? ብኣናጹ ዝተሃንጸ ቤትሲ ብድምጺ ደማሙ ትፈርስ እያ ትብል። ስለዚ ንዓሻ ኣምተሉ ንለባም ደርጉሓሉ ዶ፣ ንለባም ኣምተሉ ንዓሻ ደርጉሓሉ፣ ክንደይናይ ከይፈልጦ፣ እቲ ኸኣ ክንደይናይ ከይስሕቶ እዩ። ምናልባት ኣብዚ መራኸቢ ብዙሃን ሓደ ሓደ እንታይ ኣሎ፣ ኩሉ ግዜ፣ ኩሉ ግዜ ብሓሶት ዝሃነጽዎ ቤት ኣለዎም። እቲ ብሓሶት ዝሃነጽዎ ቤት ከኣ ብኽልተ ሓቂ ወይ ከኣ ብሓንቲ ሓቂ እዩ ዝፈርስ። ንኣብነት ኣብ ገለ ገለ ሕጂ ተርእዮታት ኣለዉ፣ ዝኾብለሉ ወይ ከኣ ዝጠፈሹ ሸቃጦ ኣብዚ ዩቱብ። እዞም ዝጠፈሹ ሸቃጦ ወይ ከኣ ሸቀጥቲ ናይ ዩቱብ እንታይ እዮም ክገብሩ ዘለዎም? ሕጂ ካብ መሰረቱ ብቕንዕና ዘይተሃንጸ ሜድያ ሓንቲ መዓልቲ ካብ መዓልቲ ኩሉ ግዜ እንታይ እዩ? ኣብ ሓሶት ዝተመርኮሰ፣ ኣብ ስርቂ ዝተመርኮሰ፣ ኣብ ምጥፍፋእ ዝተመርኮሰ። እዚ ኩሉ ግዜ ኣብ መወዳእትኡ ግዜ ናይ ግዜ ሕቶ ጥራይ እዩ። ግዜኡን ሰዓትን ምስ ኣኸለ ኸኣ ልክዕ ከምዛ ብኣናጹ ዝተሃንጸት ቤት ብድምጺ ደማሙ እያ ትፈርስ። ስለዚ ሓሶት ዓቕሊ እንተጌርካ፣ ስርቂ፣ ጥልመት፣ ኩሉ ኣሎ ዝበሃል ክፉእ ነገር እንተጌርካ፣ ሓንቲ ነገር እያ መፍትሒኣ፣ ግዜ ጥራይ እያ። ግዜ እንተተጸቢኻ፣ ኩሉ ዓነውነውነውነው እዩ ዝብል። ከምዛ ብኣናጹ ዝተሃንጸት ቤት ብድምጺ ከኣ ኩሉ ግዜ እንታይ ደማሙ እያ ትፈርስ። ብሓሶት ዝተሃንጸ ቤት ከኣ ሓንቲ መዓልቲ ካብ መዓልቲ እንታይ እዩ ዝኸውን? ኩሉ ብሓቂ ዝፈርስ። ሕጂ ገለ ገለ እኳ ክንብል እንተዘይከኣልና፣ ገለ ሓደ ሳጥናኤል ዝኾነ ሓደ ሰብ እንታይ ነይሩ? ብሓሶት ዝሃነጾ ቤት ነይርዎ። ብሓሶት፣ ብስርቂ፣ ብዝምታ፣ ብምጥፍፋእ ዝሃነጾ ቤት ነይርዎ። እዚ ቤቱ ግን ኩሉ ግዜ እንታይ እዩ? ሓንቲ መዓልቲ ካብ መዓልቲ ብሓቂ ከም ዝፈርስ ኣይኣምንን ኣይፈልጥን እዩ ነይሩ። ምኽንያቱ ኩሉ ግዜ እንታይ እዩ? ነዊሕ ዘይጥምት ሰብ ኣብ ጌጋ ዓለም ክኣቱ ጸገም የብሉን። ኩሉ ግዜ እንታይ ድብል? ሓሳዊ፣ ኣነ ዝተዛረብክዎ ሎሚ ተሰሚዕለይ ድብል። ኣነ ዝበልክዎ ሎሚ ኮይንለይ። ሓቂ እንተመጽያ ግን ሓንቲ መዓልቲ እቲ ኩሉ ብሓሶት ዝሃነጾ ቤት ሓንቲ መዓልቲ ከኣ ብሓቂ ከም ዝፈርስ ስለ ዘይኣምን እዩ። ስለዚ ብሓሶት ዝተነድቀ ሜድያ ነይሩ፣ ኩላኹም ትፈልጥዎ፣ ሽሙ እኳ እንተዘይገለጽክዎ። መብዛሕትኦም ሓደ ሓደ ሰባት ኣለዉ የዋህነት ዘለዎም። ኣነ ማለት እዩ፣ ብውልቀይ ኣነ ዝኣበስክዎን ዝበደልክዎን ዝኾነ ሰብ ክሕተተለይ ኣይደልን እየ። እንድሕር ቅኑዕ ኮይነ ግን፣ ሓሳዊ እንተኾይነ፣ መታለሊ እንተኾይነ ግን፣ እቲ ምትላልን እቲ ምሕሳውን ዋላ እኳ ከምቲ ናይ ቀደም እንተዘይከደለይ ደይፍትን ከ ድበሃል ኣሎ። እዚ ሳጥናኤል ኣብ ኣሜሪካ ዘሎ ሓደ ካብ ኩሉ ናጻ ዝኾነ፣ ካብ ፍልጠት ናጻ፣ ካብ ትግርኛ ናጻ፣ ካብ ካልእ ቋንቋታት እውን ናጻ ዝኾነ፣ ብምትላልን ብሓሶትን ዝኣከቦ ገንዘብ ቁማር ምስ ተባህለ፣ ሓዝዋ እዚኣ። ብስርቅን ብምትላልን ብሓሶትን ዝተኣከበ ገንዘብ ቁማር ምስ ተባህለ፣ ደግመልኩም ኣለኹ፣ ቁማር ምስ ተባህለ ዓጀውጀው ክብል ግድን እዩ። ቁማር ተባሂለ ግን ሓደ ቁማረኛ፣ ዝነደየ ቁማረኛ እንደገና እንታይ እዩ ዝገብር? ገንዘቡ ወዲኡሲ ገንዘብ ናይ ስድራ ቤቱ ወይ ከዓ ናይ በዓልቲ ቤቱ ክሰርቕ እዩ ዝጅምር። እዚ ሰራቕን መታለልን ሰብ ግን እንታይ እዩ ዝብል ዘሎ ለንቀነ ሕጂ? እቲ ኩሉ ብሓሶት ዝኣከቦ ገንዘብ፣ ብምትላል ዝኣከቦ ገንዘብ ኣባይ ናባኹምን እያ። ገለ የለን። ምኽንያቱ ኩሉ ግዜ ብምትላልን ብሓሶትን ዝኣከብካዮ፣ ኣነ ጎራሕ እየ ክትብል ከለኻ ካባኻ ንላዕሊ ጎራሓት ከም ዘለዉ ዘይምፍላጥ እዩ። ብሓሶት ዝተሃንጸ ሜድያ እንተሎ ኸኣ ናይዚ ሳጥናኤል ኣብ ኣሜሪካ ዘሎ እዩ። እዚ ሳጥናኤል ኣብ ኣሜሪካ ዘሎ ንኹለን ኣዴታትና፣ ንኹሎም ኣሕዋትና፣ ንኹሎም ኣቦታትና ኣታሊሉ፣ ኣዳናጊሩ፣ ደይተኣደነ ሚልዮናት ገንዘብ ኣኪቡ። ሚልዮናት ገንዘብ ምስ ተኣከበ፣ ብኡ ጌርካ ኸኣ ካልእ ነገር ክስራሕ ውጥን ተኻይዱ። እቲ ካልእ ውጥን ግን እንታይ እዩ? ኩሉ ግዜ ኣብ ርእሲኻ ዘላ ሓኽሊ እንተዘይርኢኻ፣ ኩሉ ግዜ እንታይ እዩ? ኣብ ትሕቴኻ ዘሎ ስጋ ኢኻ ትርኢ። ኣብ ትሕቲኡ ዘሎ ስጋ እናረኣየ ከሎ ግን ኣብ ልዕሊኡ ሓኽሊ ጸኒሕዎ። ኣብ ርእሲ ጎራሓት ጎራሕ ክትከውን ኣይትኽእልን ኢኻ። ኣብ ርእሲ ሓያላት ሓያል ክትከውን ኣይትኽእልን ኢኻ። ስለዚ ተባሂሉ ዝኽሉ። ሕጂ እዛ ብሓሶት ዝተነደቐት ሜድያ ኣተዓናንውኣ ብሓንቲ እያ ፈሪሳ፣ እሳ ኸኣ ብሓቂ። ሓቂ ኩሉ ግዜ መራር እያ፣ ትዕግስታ ግን ምቁር እዩ። እንድሕር ተዓጊስካላ ፍሪኣ ምቁር እዩ። ስለዚ ንሕና ኩሉ ግዜ ክነቕልበሉ ዘለና፣ እዞም ከምዚኦም ዓይነት ሰባት ብሓሶት ዝነደቕዎ ሓሶት ኩሉ ግዜ ላዕሊ የብጽሖም። ላዕሊ ምስ ኣብጽሖም ግን መን እዩ ላዕሊ ዘብጽሖም ዘሎ? ብሓሶት ተቐብአ፣ ብሓሶት ዝተሃንጸ ቤት እዩ። ብድምጺ ሓቂ ኸኣ እዩ ፈሪሱ። ንህዝቢ ኤርትራ ንሓደ ግዜ፣ ንኽልተ ግዜ ክተዳናግሮ ትኽእል ኢኻ። ዕድሚኡ ኸኣ ምሉእ ግን ኣየዳናገርን እዩ። እዚ ሳጥናኤል እንታይ እዩ ዝገብር ዘሎ? ካብቲ ገለ ሃተውተው ዘብሎ ዘሎ ናይ ጽላለ፣ ናይ ገንዘብ እየ ዝብለኩም፣ ናይ ረብሓ እዩ። ቀደም እየ ዝብለኩም፣ ሕጂ እውን ክብለኩም እየ። ብዛዕባ ሃገር ሕንቅል ሕንቅሊተ ኣይቅጥቀጥን እየን። ብዛዕባ ሃገር እንታይ እውን የብሉን፣ ብዛዕባ ሃገር እውን ኣፍልጦ የብሉን። ኤርትራ ክንደይ ዞባ ኣለዋ ኣይፈልጥ። ኤርትራ ኣብ ከመይ ኩነታት ተደኩና ትርከብ ኣይፈልጥ። ኤርትራ ክንደይ ብሄራት ኣለዋ እውን ኣይፈልጥን እየን። እንታይ ቋንቋ ዝዛረባ ብሄራት ናይ ኤርትራ እውን ኣይፈልጥን እየን። ብዘይ ቀልዓለም ኣነ ትምክሕቲ ኢለ ክምሰኩም። ኣብ ገለ ገለ ዓድታት ዘሎ ኣይፈልጦን እዩ ንኤርትራ። ዋላ ኣዳማምፁ እዩ ዘይፈልጦ። ምኽንያቱ ብቋንቋ ኣዲኡ ንፅቡቕ ትምህርቲ ስለ ዘይተምሃረ። ሕጂ እዚ ሳጥናኤል ዝብለኩም ዘለኹ ብሓሶት ዝተነደቐ ሜድያ ብሓንቲ ሓቂ ኩሉ ፈሪሱ። እንታይ ክንገብር ኣሎ? ምኽንያቱ ቁማር ሕጂ ኣይድቅስን እዩ። ቤት ኣቦኡ ክሰርቕ፣ ቤት ዓርኩ ክሰርቕ ከይደቀሰ እዩ ዝሓድር። ኣእምሮ ኤርትራውያን ሰሪቑ ዝኣከቦ ገንዘብ ሓንቲ መዓልቲ ኣብኣ ከላ ምስ ኣበልዎ እንታይ ምስ ኮነ እዩ? እዚ ሕጂ ክምዕግርጋር እንታይ እዩ? ከጸልም ኣለኒ፣ ከካፍእ ኣለኒ። ኢሂባ ወዲ ዓዲ ኩስቶ ኢኻ፣ ኢሂባ ወዲ ሓማሴን ኢኻ፣ ኢሂባ ቋንቋ ትግረ ኢኻ ትዛረብ፣ ኢሂባ ቋንቋ ትግርኛ ሓማሴን ኢኻ ትዛረብ። ኢሂ ንኩስቶ ቀቲላቶ፣ ኩስቶ ኸኣ ንኩስቶ ጤል ሰሪቑ፣ ኩስቶ ኸኣ ንኩስቶ ብጥይት ተኩሱ ቀቲልዎ። ስለዚ ከምዚ ዝኸውን ዘሎ፣ ከምዚ ዝግበር ዘሎ እንዳበለ ሰባት ምስ ተጋገዩ መሊሱ ጌጋ እናደመረ፣ እሳቶም ሕጂ ከም ሓደ ሓላይ ሃገር፣ ሓላይ ህዝቢ፣ ተቃዋሚ፣ ለውጢ ከምጻሉ ንህዝቢ ኤርትራ መሰሉ ክጣበቀሉ ዝዛረብ ዘሎ እዩ ዝመስሎም። ሕጂ ኣነ ግርም ዝብለኒ ነገር ኣሎ። ሓደ ዓይኒ ዘይብሉሲ ንዓይኒ ዘለዎ ክመርሖ ምስ ረኣኻ እያ ትሓዝን። እዞም ሕጂ ዓይኒ ኣለዎም ትብሎም ወይ ንኣሽቱ ዕድመ ኣለዎም ትብሎም ገለገሊኦም ኣብቲ እሱ ዝዛረቦ ዕንክሊል ኣትዉ። ክስቶ እኮ ተቐቲላ እያ፣ ጤል ናበይ ክስቶ እኮ ተሰሪቓ እያ። ክስቶ ሓላፉ እኳ እዩ ቀቲልዋ፣ ክስቶ ሓላፉ እኳ እዩ ሰሪቕዋ። ቆልዓ እንዳቦይ ክስቶ እኮ ተጸፊዑ ተሃሪሙ ተቐቲሉ፣ ክስቶ እኳ እዩ ከምዚ ገይሩ ቀቲልዎ። ኣብኡ ኣምጺኦም ዝዛረቡ ሕጂ ንሱ ንዕድሚኡ ሙሉእ ዝኣበሶ ዝበደሎ ገበን ጠቕላላ ቁልቁል ኣፉ ተደፊኡ፣ ከምቲ ቀደም ዝብለኩም እዩ። ቁልቁል ኣፉ ተደፊኡ እናበኸየ እናቆዘመን ዝነብረሉ እዩ። ካብኡ ከተስእዎ ዝኽእሉ ሰባት ግን ዕውር ክንሱስ ጥዑያት ዓይኒ ዘለዎም ክዕውር ከ ኣለዎ። ብሓሶት እዩ። ኣነባ ወዲ ሓማሴነ፣ ኣነባ ወዲ ዓዲ ክስተ፣ ኣነባ ወዲ ዓዲ እገለ ኢልካ ተዛረብ ኣብዚ ናተይ ተባሂሉ ንፍብረክ ይመጽእ። ቀራናኹቶ ትበሃል ዓዲ ኣላ። ኣይ፣ ኣይፈልጣን እዩ፣ ዋላ እቲ ድምፃ እውን ኣይፈልጣን እዩ። ኣብ ከምዚ ኣላ ሓደ ጥይት ተኩሶም ዶ፣ ከምዚ ዶ፣ ከምዚ ገይሮም ቀቲሎሞ ንዓ ክስቶ ኣምፂእኻ ተዛረበለይ። ኣበይ ነይርካ እዚ ክልተ ዓሰርተ ኣብዚ ሶሻል ሚድያ ብዛዕባ መንግስቲ ኤርትራን ብዛዕባ ሃገር ኤርትራን ብዛዕባ ህዝቢ ኤርትራን ነይርካ እንተኢልኩሞ፣ ኣብ ስርቂ ተዋፊሩ ዝነበረ ናይ ሰራቒ ሰራቒ፣ ናይ ሓሳዊ ሓሳዊ፣ ናይ መታለሊ መታለሊ፣ ናይ ቀጣፊ ቀጣፊ ዝነበረ ሰብ እዩ። ንሰብ ኩሉ ግዜ ትነግሮ ኢኻ፣ ዕድሜኻ ሙሉእ እንዳነገርካ ኣይትነብርን ኢኻ። ግን ከ ሓሶት እንተተደጋጊሙሲ ሓቂ ከይመስል ኢልካ ኸ ሓደ ሓደ ግዜ ነቲ ዘረባ ክትደግሞ ትግደድ እምበር፣ ኣነ ሓንቲ እያ በትረይ፣ ሓንቲ ኸ ቃለይ። ንኽስቶ ሓሳዊ እየ እንተኢለዮ፣ እታ ኣነ ዝበልክዋ፣ እታ ኣነ ዝተዛረብክዋ ኣብ ሰዓታን ኣብ ግዜኣን እንታይ እያ ትመጽእ። ንምንታይ ኣልዕል ኣቢለ ከጸልም ኢለ ንሰብ ኣይዛረብን እየ ኣነ። መጽናዕቲ ገብር፣ መን እዩ፣ እንታይ እዩ፣ ምስ መን ንራኸብ፣ እንታይ ገብር። ኣነ በዚ ናይ ሶሻል ሚድያ ብኮሜንተይ ብ20 ኒክኔም ገለመለ ከምኡ ኣይኮንኩን ጥቀም፣ ናተይ የለኒ ሜላ። መን እዩ፣ ምስ መን ንራኸብ፣ እንታይ እዩ ዕላምኡ ንምፍላጥ ኣየጸግመኒ። ምሳኹም እናተዛረብኩ ጣዕጣዕ ኣቢለ ረኽቦ እየ። እዚ ኸኣ ትዕድልቲ እዩ። እዚ ትዕድልቲ ናተይ ከኣ እዚ ንእግዚኣብሔር እናመስገንኩ ዝነብር እዩ። ብሓፈሽኡ ግን ንሕና ኩሉ ግዜ ንሰብ ትነግሮ እሞ ኖ ቀኒእሉ እዩ ትበሃል ሕማም ትመጽእ ኣላ። ንሰራቒ ኣነ ቀኒኤ ኣይፈልጥን እየ። ንሓሳዊ ከኣ ቀኒኤሉ ኣይፈልጥን እየ። ኣብ ጥቓ ሓሳውን ሰራቕን ከኣ ኮፍ ኢለ ክዓዪ ኣይደልን እየ ኣነ። ንምንታይ? ሓሳውን ሰራቕን ኩሉ ግዜ ይልክመካ እዩ። ብሓሶት ይነጥቆ፣ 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 ኣብ መወዳእታ እቲ ዝነደቆ ኣእማን ከኣ ንዓኻ ክሃርመካ ስለ ዝኽእል፣ ሓሳዊ ብኣግኡ እንተፈሊጥኩሞ ካባኹም ክርሕቕ ጥራይ ኢኹም ክትእውጁ ዘለኩም። ሰራቒ እውን ውዒሉ ሓዲሩ እንታይ እዩ? ክልክመካ ስለ ዝኽእል እንታይ እዩ? ዓርኪ ሰባር ነቓዕ እዩ። ከይልክመካ ከይትነቅዕ ኩሎ ጋናኻ ብኣግኡ ትጉሕፎ። ሓደ ካብዚ ኣብዚ ማስ ሜድያ ኣብ መጀመርያ ባዕለይ ሰብ ክኸውን ንኤርትራ ንህዝቢ ኤርትራን ክጠቅም ኢለ ብቀዳማይ ቻነል ናትና መደብ ደቂ ሓደ ልቢ፣ ብኻልኣይ ቻነል ከኣ መደብ ደቂ ሓደ ልቢ ኣብ ኣሜሪካ ክንከፍት ኣለና ተባሂልና። እዚ ሳጥናኤል ዝበሃል ከኣ በጺሕና። ሳጥናኤል ኣብ መገሻ ኣብ ዝነበርኩሉ ኣብ ውሽጢ ሓደ ወርሒ ኣብ ስርቅን ኣብ ሓሶትን ኣብዚ ካብ ሃገራውነት ናጻን ግን ኮይኑ ተዋፊሩ ጸኒሑ። ብልክዕ ከኣ ምስ ዝምልከቶ ኣካል ከኣ ተዛሪብና፣ ዋላ ንሱ ይፈልጥ እዩ። እስኻ ንሃገር ኣይዝጠቅም፣ መታለሊ፣ ቀጣፊ፣ ኩሉ ንኤርትራ ዝኸፍአ ግብሪ ዝገብር ከኣ ኣይጠቕማን እዩን። ዋላ እቲ ሁማን ትራፊኪንግ ከይተረፈ ድብለኩም። ሕጂ ሁማን ትራፊኪንግ ገለ ሰሪሑ ዶ ምስ ኣቦኡ ዶ ገለ ትብሉ። ሁማን ትራፊኪንግ ካብ ሱዳን ኣበጊሱ ኣብ ዱባይ፣ ካብ ዱባይ ምዃን ምስ ኣበዮ ንሊብያ፣ ኣብ ሊብያ ከኣ ክመጹ ከለዉ ጥሒሎም ዝሞቱ ሰባት ብሰንኪ ናቱ ፈልጥ እየ ኣነ። ኣደ ዓዲዕ ይፈልጥ፣ እሱ ከኣ ፈልጥ እዩ። ስድራ ቤት ናይቶም ዝሞቱ እውን ይፈልጡ እዮም። እዚ ሁማን ትራፊኪንግ መዋእሉ ዝሰርሖ፣ ብኸምኡ ዝኣከቦ ገንዘብ ከኣ ሚልያ እዩ ኣሎ። እሱ ጥራይ ግን ኣይኮነን። ነዴታት ኣታሊሉ፣ ነሕዋት ኣታሊሉ፣ ንኹሎም ብጾት ኣታሊሉ፣ ዘይተኣደነ ገንዘብ መተባብዒ፣ ኣንታ ሳጥኒኤለይ፣ ኣንታ ንፉዕ ወደይ፣ ኣንታ ብሩኽ ወደይ ተባሂሉ ብሓሶት ስጋብ ኣብ ኤርትራ ከይተረፈ ጉሕጉሕ ኣቢሉ ባንኩ መሊኡ። ባንኪ ኸኣ ኩሉ ግዜ ብሓሶት ዝተነጥቀ ቤት ከኣ ብሓቂ ስለ ዝፈርስ፣ ብሓሶት ዝኣከቦ ገንዘብ ከኣ ብሓቂ ተመንዚዑ። የለን ሕቶ ሕጂ። እንታይ ክገብር ኣሎ ሕጂ? ኮሊሉ፣ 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 እታ ናይ ጎረቤትና ሕማም ትመጽእ እንታይ እያ ሕጂ? ታርጌት ሓማሴን፣ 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 እሰያስ፣ እሰያስ፣ እሰያስ። እዚኣ ትመጽእ እታ ሕማም። ሕማም ናይ ጎረቤት እዩ እዚ ሕጂ። እዚ ሕማም ናይ ጎረቤት፣ ጎረቤታችን ዝብለኩም ኦሪጂን መበቆሉ ሓዎም፣ ወዲ ጓሎም፣ ወዲ ወዶም፣ ጓሎም እዩ። እዚ ኦሪጂን ናቱ ኸኣ እንታይ እዩ? በቃ ጎረቤታችን፣ ጎረቤታችን፣ ጎረቤታችን ኣተሓሳስባ እዩ። ኣተሓሳስባ ናይ ጎረቤታችን ባዕሉ፣ ስራሕ ናይ ጎረቤታችን ባዕሉ፣ ጎረቤታችን እንታይ ከም ዝመስሉ ዝፈልጥ፣ ልክዕ ንዕኦም ከኣ እሱ መምህሮም እዩ። ብሓሶት ቀዳማይ ካብኦም፣ ብስርቂ ቀዳማይ ካብኦም፣ ምትላል ካብኦም ቀዳማይ እዩ። ኩሉ እቲ ኣሎ ዝበሃል ሰይጣናዊ ስራሕ ንሰይጣን ኣማኻሪ እዩ። ኩሉ እቲ እከይ ዝበሃል። ስለዚ ሕጂ እቲ እከይ ዝበሃል ኩሉ ግዜ እንታይ እዩ? ብሓሶት ዝተነጥቀ ቤት ብሓቂ ስለ ዝፈርስ፣ ሕጂ ኸኣ እንታይ ጀሚራ ኣላ እዛ ዝብለኩም ዘለኹ ዝፈረሰት ገዛ? እንታይ እያ ክትገብር ደልያ? እሂ ኣብ ሓማሴን ከምዚ ተፈጺሙ፣ እሂ ኣብ ዓዲ ኩስቶ ከምዚ ተፈጺሙ፣ እሂ ንሓደ ትግረ ኣምጽእ ኣቢልካ መሓመድ እድሪስ ዝበሃል ወይ ከኣ እድሪስ ዓሊ ዝበሃል ጥይት ተኩሱ ወዲ ፍርዞን ቀቲልዎ ከምዚ ገይርዎ። ሕጂ እዚ እንታይ እዩ? እቶም ዕዉራት ንዕኡ መጺኹም ትዛረቡ ወይ ተሓቢእኹም ተዛረቡ ኢልኩም ትዛረቡ፣ ከምቶም ቀዳሞት ደሞምን ዓጽሞምን ሚሒቑ ዝጓሓፎም ከምኦም ክትጓሓፉ ኢኹም። እንታይ ገደሰኩም ግን ኣብ ታርጌት ትኣትዉ? ኣብ ታርጌት ከይትኣትዉ፣ ንዓኹምን ንስድራኹምን ኣብ ጸሊም ህይወት ከይትሕልፍዎ፣ ካብዚ ዓይነት ረሳሕ፣ ካብዚ ዓይነት ሓሳዊ፣ ካብዚ ዓይነት መታለሊ እዚ ክትእለዩ ይግብኣኩም። ንምንታይ ግን እዚ ንኤርትራ ስለ ዘጠራጥር ወይ ከምዚ ስለ ዝኾነ ከምኡ ኢለ ኣይኮንኩን። ሓሶት እንተተደጋጊሙ እንተተደጋጊሙሲ ኩሉ ግዜ ሓቂ ስለ ዝመስል ነቲ ሰብ ሓደ ግዜ ፈይ ክተብለሉ ኢለ እየ። ስለዚ ወዲ ፍርዙን ተኩሱ ዝቐተሎ ብጥይት ሰብ የለ። ወዲ ፍርዙን ተኩስኩም ቅተልዎ ዝበለ ሰብ የለ። እዚ ኩሉ እዚ እንታይ እንድሕልኩም መናውራ ንምትላል እዩ። እዚ ምትላል እዚ ኸኣ ካብ ጸላእትና ድመጽእ ድመንጨወ እዩ። እዚ ሰብ እዚ ግን ከም ምስኦም መሳርሕቶም መቓልስቶም ድዩ? መቓልስቲ ድበሃል የብሉ። እሱ እንተሃለዎ ሳጥናኤል እዩ መቓልስቱ። ሳጥናኤል እንታይ ድገብር? ይሕሱ፣ ይሰርቕ፣ የታልል። እዚኣ እታ ዕድሚኡ ምሉእ። ኣብ ከምዛ ዓለም ከኣ ኣለና። በቃ ደቂ ኤረይ ገለመታት ገለመለ ገለመለ ገለ ይብለኩም። ንኤርትራ ጽፍሩ ኣይቅጥቀጠላ። ብዛዕባ ኤርትራ ሓሲቡን ተጨኒቑን ኣይፈልጥ። ኩሉ ናቱ ከመይ ጌርካ ሰሪቕካ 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 ተኻዕበት እዩ። ገና ጅምር ከይበለ መኪና ሓደጋ ሃሪማትኒ ተባሂሉ ብወዲ ሰውራ ብሊያ ባሕር ነጋሽ፣ ሓንቲ ኢትዮጵያዊት ማለት እዩ፣ ኢትዮጵያዊ ትግራወይቲ፣ በዚኦም ገለ ሓግዙኒ ኢሉ ተዛሪቡ። እንታይ እየ ተሃሪመ ኣለኹ እሞ በቃ ገለ 40,000 50,000 ተረኸብኩ ሰውራ ዓርከይ ከም ዘናትካ ድብል ሓሳብ ቀሪቡ። ሕራይ ተባሂሉ ተጀሚሩ። ገና ከይተጀመረ ከሎ ግን ዝመደብና መደብ ደቂ ሓደ ልቢ ሓያል እዩ ራዳር ናቱ። ኣበይ ኣሎ፣ ምስ መን ይዕልል ኣሎ፣ እንታይ ይገብር ኣሎ ኣብ ገዛና ስለ ዝረኣናዮ እዛ ተጠቂዓ ዘላ እለይዋ ሰሓብዋ ኢሉ ኣብቲ ግዜ እቲ። እፈልጥዋ እዮም እቶም ዝገበርዋ። ሽዕን ሽዑን ከዓ ሚሐማ እንተደሊኹም ከዓ ምሳይ ኣሎ ክሰደልኩም ይኽእል እየ። እታ ዝተፃሓፈት ፅሑፍ ምሳይ ኣላ። ሕጂ እዚ እንታይ እዩ? ምትላል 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 ምትላል። ንመን እዩ ደታልል? ንዓሻ ጥራይ ደታልል። ምክንያቱ ሓደ ግዜ ተገሪህኻ ትታለል ኢኻ። ካልኣይ ግዜ ኸ? ካልኣይ ግዜስ ነቕነቕ ኢልካ ክትጠራጠር ከማን ኣለካ። ሳልሳይ ግዜ እንድሕር ትታለል ኮንካ ግን ጠቕላላ ምዉት ኢኻ። ሕጂ ኣብ ካልኣይ ደረጃ ከይትበጽሑ እቶም ገለገሌኹም ማለት እዩ እምበር እኳ ንዕኡ ዘይፈልጥ ሰብ የለን፣ ንሳጥናኤል ዘይፈልጥ የለ። ንሳጥናኤል ከኣ ዝኾነ ነገር መን እዩ ከኣ ንምፍላጡ ደጸግሞ ሰብ የለን። ሓሳውን መታለልን ቀጣፍን ሰራቕን ሃገራዊ ኣይኮነ፣ ብዛዕባ ሃገር ኣይግድሾ፣ ኣብ ሃገራውነት የለ፣ ኣብ ኩሉ ምዕባለ ናይዛ ዓለም ከኣ የለን። ኣይ ካብ ትምህርቲ፣ ኣይ ካብ ቋንቋ፣ ኣይ ካብ ኩሉ ሓዲግ። ነዛ ዕድሚኡ ሙሉእ ዝኣከበን ኣታሊሉ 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 ብሓሶት ዝሃነጻ ቤት ከኣ ብሓንቲ ሓቂ ኣብ ኣስመራ ከኣ ፈሪሳ። ተወዲኣ። ሚኒን ዘብሎ ዘሎ ከኣ እቲ ዘዋፈሮ ናይ ስርቂ ገንዘብ፣ እቲ ዘዋፈሮ ናይ ስግረዶብ ገንዘብ ቁማር። ፍተውዋ ጽልዋ፣ እሲኣ ሓቂ ከም ዘለዋ ኮፍ ዘብለልኩም ዘለኹ። እዚአን ዝዕገረርኦ ዋይ ገንዘበይ ከኣ ብለኩም እዩ። ኣብ ባዕሉ እውን እዛረቦ እዩ። ዋይ ገንዘበይ፣ ዋይ ገንዘብ ህዝበይ። ገንዘብ ናትካ እምበር ገንዘብ ህዝቢ ኤርትራ ሓንሳእ ካብ ጅቡእ ተወፂኡ ምለሰለይ ኣይብልኒ። ክንደይ ሚልዮናት ገንዘብ ኣዋፊርካ ዝኣከብካያ ገንዘብ ኩሉ ኣብ ካዝናኻ ኣእቲኻዮ፣ ኣብ መጨረሻ ኸኣ ከምቲ ቁማር ዝበልካዮ ንህዝቢ ኤርትራ ቁማር ከኣ ተባሂልካ እስኻ። ቁማር ዝተባሃልካ ሰብ ሓዱሽ መጺኻ ሕጂ ወዲ ፍርዙን ቀቲሉ፣ ወዲ ፍርዙን ይቐትል ኣሎ፣ ወዲ ፍርዙን ይእዝዝ ኣሎ፣ ኣብ ቀራናኹዶ ሰብ ይቕተል ኣሎ፣ ኣብ ቀራናኹዶ ጤል ትስረቕ ኣላ፣ ኣብ ቀራናኹዶ ፈሓም ይስረቕ ኣሎ። እዚ ሕጂ እንታይ እዩ? ሓደ ካብ ናይ ሙሽሙሽ ዝመሽመሸ፣ ካብ ሓሳዊ ዝሓሰወ፣ ካብ ኩሉ ፍልጠት ናጻ ባዶ ዝኾነ ሰብ ንህዝቢ ከታልሎ ኣይከኣልን እዩ። እሞ ኸኣ ካብ ሃመማ ሓኸለ ዘውጽእ ንህዝቢ ኤርትራ ክተታልል ኢልካ ምፍታንካ እውን ዕሽነትካን ድንቁርናኻን እዩ ድብል። እቶም ገለገለ ሰባት ነዚ ዘይትፈልጥዎ ወይ ከኣ ነዚ ነገር እዚ ክሳብ ሕጂ ዘይፈለጥኩሞ እንተለኹም ግን እዚ ሰብ እዚ ሕጂ ዘውፅኦ ዘሎ ቃላት ክስቶ ቀቲሉ፣ ክስቶ ከምዚ ገይሩ፣ ክስቶ ሰሪቑ፣ ክስቶ ከምዚ ገይሩ ዝበሃል ዘሎ ናቱ ጠቕሙ ተተንኪፉ እዩ። ንህዝቢ ኤርትራ ዝሓሊ፣ ንህዝቢ ኤርትራ ዝድንግጽ ፍጹም መንፈስ ቅዱስ የለን። እዚ ሰብ እዚ ገንዘቡ እዩ ተዘሚቱ። ገንዘብ ጥራሕ ተዘሚቱ ደይኮነ ዝኣበሶን ዝበደሎን ገበን ንዕድሚኡ ሙሉእ ዝሕትት ስለ ዝገበረ ሓንሳብ ኣብ ኤምባሲታት ትኸይድ፣ ሓንሳብ ኣብ ኤርትራ ከይዱ፣ ሕጂ ኸኣ ኣብ ሓለፍቲ፣ ተሓለፍቲ ብሓለፍቲ ከም ሕጂ ኣበየለ ሓማሴናይ፣ ኣበየለ ከምዚ ዝገበረ ኣብ ሓማሴን ይግበር ኣሎ። እቶም ዘይተስኡ ዘለዉ ሕብረተሰብ ሓደ ድውል ኣቢልካ እወ ደጋፊ ናይቲ ሕብረተሰብ፣ ደጋፊ ናይቲ መንግስቲ እወ እዚ ሓማሴን እዩ። መን እዮም እቶም ከምኡ ኢሎም ዝዛረቡ? ሓማሴን ዶ መስለኩም? ወላ ሓማሴን እንተኾኑ ኸዓ ኣእምሮ ዘለዎም ዶ መስለኩም? ንመንግስቲ ኤርትራ ህዝቢ ኤርትራ ጥራይ ድድግፎ። እወ ንሓይልታት ምክልኻል ኤርትራ ህዝቢ ኤርትራ ጥራይ ድድግፎ። ሓይልታት ምክልኻል ኤርትራ፣ መንግስቲ ኤርትራ ትሽዓተ ብሄር ወይ ብትሽዓተ ኣዕኑድ ዝቖመ እዩ። እዚ ትሽዓተ ኣዕኑድ ሓንቲ ዓንዲ ካብኣ ተፈሪሳ ስለ ትፈርስ መንግስቲ ኤርትራ ብስነ ስርዓት ብትሽዓተ ዓንዲ ከም ዝቖመ ህዝቢ ኤርትራ ፈልጥ። ተን ትሽዓተ ዓንዲ ኸኣ ነዛ ቆይማ ዘላ መንግስቲ ለይትን ቀትርን ይከላኸላላ፣ ለይትን ቀትርን ከኣ ይሕልዋ። ኣደ 10 10 ዝኸፈለት፣ ኣደ ሓደ ሓደ ዝኸፈለት እዘን ትሽዓተ የዕኑድ እየን። ሕጂ ነዘን ትሽዓተ ዕኑድ ሓንቲ ክተትክል ኢልካ ኣምጺኻ ቅድም ጎስጓስ ነይርካ ብእክሎ ግዛይ፣ ድሕሪኡ ኣምጺኻ ብዓዲ ዓዲ ዶ ገለ መለ ኣምጺኻ፣ ሕጂ ኸኣ እንደገና ንመን ኢና ክነጥቅዕ ተበልካ ሓማሴን ሓማሴን፣ ኣብ ሓማሴን ከም ዝተፈጺሙ፣ ኣብ ትግረ ከም ዝተፈጺሙ፣ ኣብ ገለ ዶ ኣብ ገለ ተፈጺሙ፣ ኩሉ ሓሶት ፌክ እዩ። መደናገሪ፣ ቀጣፊ። ኣነ ብሓቂ እየ ዝብለኩም ዘለኹ። ኣብዚ ሰብ እዚ ደድሕሪኡ ትጎዩ፣ ደድሕሪኡ ትዛረቡ፣ ሕጂ እውን ትሕዝኑኒ። ዋላ መሳርሕቲ ኩኑ ኣይጠቕመኩምን እዩ። ዝነቕዐ መንደቕ እንታይ ይጠቕመካ? ይፈርሰካ። ኣብ ትሕቲኡ ኣይትድቅስን ኢኻን። ኣብ ትሕቲ እዚ ኸዓ ዓበድበድበድበድበድበድ ድብል ዘሎ ኣእምሮኡ ዕድሚኡ ሙሉእ ዝኣከቦ ገንዘብ ጠፊእዎ፣ ዝዛረቦ ይፈልጥ፣ ዝሰርሖ ይፈልጥ፣ እንታይ ከም ዝገብር ኣይፈልጥ። እዚ ካብቶም ዝጠፈሹ ሸቃጦሲ ናይ ቀደም መዛግብቶም ይግንጽል እዩ። ስለዚ ዝጠፈሸ ሸቃጣይ ከዓ እንታይ ድገብር? ናይ ቀደም መዛግብቲ ዘለቆሖም ሰባት እንተልዩ፣ ገለ ገለ ከዓ ሕጂ ገለ ደኾን ሰብ ከደናግር ይኽእል እየ። ገለ ንኡጋንዳ እንዳደወልካ ከምዚ ግበር፣ ዓዲ ሰብ ክትኣቱ ተኾንካ ሓንሳእ ሓሚመ እየ በል፣ ሓንሳእ ተጸሊለ እየ በል። ተጸሊልካ እንተኾንካ ከዓ ሰብ ክእክበልካ እዩ። ብኸምዚ ገንዘብ ምእካብ ንመን ኢኻ እሞ፣ ንመን ኢኻ ከተደናግሮ? ኣነ ንህዝቢ ኤርትራ ከደናግር ኢሉ ዝሓስብ ሰብ ወርቃዊ ግዜኡ ኣብ ሸንኮለል ዝሕልፎ እዩ ጥራይ ድብል ኣነ። ብሓቂ እየ ድብለኩም ዘለኹ። ወርቃዊ ግዜኡ ኣብ ሸንኮለል ክሕልፎ ዝደሊ እዩ። ንፈልጥ ኢና፣ ካብ 2016 ጀሚርና ስቲል ስጋዕ ሕጂ መን እዩ ኣንጻር ህዝቢ ኤርትራ፣ መን እዩ ኣንጻር ህዝቢ መንግስቲ ኤርትራ፣ መን እዩ ኣንጻር ኩሉ ሃይማኖታት ኤርትራ፣ ኩሎም ንፈልጦም ኢና። ብሃይማኖት ዝጎስጎሱ ንፈልጥ፣ ብኣውራጃ ዝጎስጎሱ ንፈልጥ፣ ብዓሌት ዝጎስጎሱ ንፈልጥ፣ ብፖለቲካ ጨርቋት ፖለቲካ ዝጎስጎሱ ንፈልጥ። ግን ነዚ ንመን ኣብ ርእሲ መን እዩ ግን? ንኹሉ ኸዓ ከም ሓሙኽሽቲ ከም ትክን ንፋስን ደብንን ደርማስ ዝኾነ ሓይሊ ኣሎ። እዚ ሓይሊ እዚ ኸዓ ሓይሊ ህዝቢ ኤርትራ እዩ። ንህዝቢ ኤርትራ ክተደናግሮ ኢልካ ኮለል ኢልካ ወርቃዊ ግዜኻ ክትህለፍ ትኽእል ኢኻ። ትጥቀመሉን ትእትወሉን እቶት ግን የብልካን። ኣነ ፈልጥ እየ፣ ብሰብኣዊ መሰላት ክንደይ ርኢና፣ ብሃይማኖት ኣቕሽሽቲ ክንደይ ሰላማዊ ሰልፊ ርኢና፣ ክንደይ ብኣውራጃ ሰላማዊ ሰልፊ ርኢና፣ ክንደይ ብኣውራጃ ምውዳብ፣ ክንደይ ኣስማት ተነዲፉ ኣንጻር ህዝቢ ኤርትራን መንግስቲ ኤርትራን፣ ኩሉ ግን ከም ሓሙኽሽቲ በኒኑ። ስለምንታይ? እዚ ትሽዓተ ዓንዲ እንታይ ናቕ ኣይብልን እዩ። ዓለም ስለምንታይ እያ ትባላዕ? ብዓሌትን ብኣውራጃን ብእንዳን ትባላዕ። ኣብ ኤርትራ ወዲ ጋሽ ኣይኮንካን፣ ወዲ ዞባ ማእኸል ኣይኮንካን፣ ወዲ ኩሉ ዞባታት ኢኻ። መንግስቲ ኤርትራ እኮ ፈላላይ ግዛእ ዝበሃል ነበረ ኣውራጃ እኳ ነይሩ እዩ። ኣውራጃ ሓማሴን፣ ኣውራጃ ሰንሒት፣ ኣውራጃ ኣከለጉዛይ፣ ኣውራጃ ሰራየ ተባሂሉ ትሽዓተ ኣውራጃ ነይሩ። ንምንታይ እዩ ከምኡ ገይሩ ብግዜ ጣልያን ብግዜ እንግሊዝ ተመስሪቱ? ንህዝቢ ኤርትራ ከመይ ጌርካ ትበታትኖ እቲ ዕላማ ነይሩ። መንግስቲ ኤርትራ ምስ መጸ ግን ሓድሽ ካርታ ሰሪሑ። እዚ ሓድሽ ካርታ ኸዓ እንታይ ኣምጺኡ? ንህዝቢ ኤርትራ ከም ሓደ ሓምሊ ኣብ ሓደ ቁራዕ ኣብስል ኣቢልካ ኣብ ሽዱሽተ፣ ወዲ ዞባ ደቡብ፣ ዞባ ማእኸል፣ ዞባ ቀይሕ ባሕሪ፣ ሰሜናዊ ቀይሕ ባሕሪ ጌርካ ኣብ ሽዱሽቲኡ ትመቕሎ። ኣብ ደስ ዝበለካ ኸዓ ትነብር። መን ኢኻ ዝብለካ የለ፣ ካባይ መጺኻ ዝብለካ የለ። ናይ መን እዩ? ናይ ኩሉ። በጀካ እቲ ኦሪጂን መበቆል ዓዲ ኢኻ ስኻ ጤሳ ክትሓትት ዘይትኽእል። እዚ ድብለኩም ዘለኹ ዞባታት ነፍሲ ወከፍ ኤርትራ ኣፍ ልቡ ነፊሑ፣ ቤቱ ሰሪሑ፣ ወይ ከዓ ሕርሽኡ ገይሩ ዝናበረሉ እዩ። ሕጂ ኣብዚ ምጺኻ ንህዝቢ ኤርትራ ሕጂ ክተታልል ኢልካ፣ ሳጥናኤል ከኣ ዝጠፈሸ ሸቃጣይ ናይ ቀደም መዛግብትኻ ክትግንጽል በል ክትብል ትሓድር። ወዲ ክስቶ ቀቲሉ፣ ጓል ክስቶ ተቆኒና፣ ጓል ክስቶ ጥራሕ እግራ ትኸይድ ኣላ። እዚ ኸኣ ኣብ ከባቢ ሓማሴን እዩ፣ ኣብ ከባቢ ከምዚ ኸኣ ጊንዳዕ እዩ። እዚ ኩሉ ፌክ። እቲ ናይ ቀደም ሓሶትካ ከሕፍረካ፣ እቲ ናይ ቀደም ሓሶትካ ከነስሓካ ግብኦ። ተነሲሕኻ፣ ኣነ ሓሳዊ እየ፣ ኣነ ሰራቂ እየ፣ ኣነ ኣታላሊ እየ፣ ይቕረ በሉለይ ክትብሎ ኣለካ ንህዝቢ ኤርትራ። ንህዝቢ ኤርትራ ዝሰረቅካሉ ገንዘብ ዋላ ተዘይመለስካሉ፣ ጥዑም ዘረባ ጌርካ ከማን ክትምለስ ትኽእል ኢኻ ናብ ህዝቢ ኤርትራ። ብዘይ ቀልዓለም፣ ሕጂ እውን ከም ሓደ ኤርትራዊ ክመኽረካ፣ ኣነ ሰራቂ፣ ኣነ መታለሊ፣ ኣነ ቀጣፊ፣ ኣነ ካባኹም ሰሪቀ ሓስየ ዝኣከብክዎ ገንዘብ፣ እወ፣ ቁማር ተባሂለ። እዚኣ ቀላል እያ። እሞ ይቕረ በሉለይ። ከማኹም ሰሪሐ ክበልዕ፣ ከማኹም ከኣ ከም ሰብ ምሳኹም ኣብቲ ማሕበራዊ ህይወት ክነብር ክትብል ኣለካ። ኣብ ዝሓለፈ ዝኾነ ይኹን ናይ መኸተ ግዜ፣ ኣብ ዝኾነ ይኹን ናይ መኸተ እዋን፣ ነዚ ሳጥናኤል ርእየ ድብል ሰብ የለን። ኣብ ሓንቲ ሽዑ ከማን ንረብሕኡ ክብል ዝኸደላ እዩ። ኣብ ዝኾነ ዳስ ከይትኸዱ ብል፣ ኣብ እንዳ መን ዳስ ተጸንቢሩ ይፈልጥ ሳኒኤል? ሳጥናኤል እኮ ኣብ ገዝኡ ኮይኑ እኮ እዩ ደመሓላልፍ። ሆላንድ ተኸድና ብሆላንድ ኣነ እየ ደመሓላልፎ ብለካ። ጀኔቭ ተኸድና ኣብ ጀኔቭ ኣነ እየ ደመሓላልፎ፣ ክስቶ ከመሓላልፎ ይብልን ብለካ። ኣሜሪካ ተኸድካ ነቶም ኣሜሪካውያን ከምኡ ብሎም። ሓንቲ መዓልቲ ብጌጋ ከይዱ ኣብኣ ኸዓ ነቲ ዝምልከቶ ኣካል እዩ ተባሂሉ ብኣ ገይሩ ኸዓ ረብሓ ስለ ዝሰኣነላ ህልም ኢሉ ጠፊኡ። ስለዚ ኣብ ዳስ ናይ ኤርትራውያን ኣይትኽድ፣ ከም ኤርትራዊ ከማን ኣብ ዳስ ናይ ኤርትራዊ ከይድካ ኣይትፈልጥን ኢኻ። ሓንቲ መዓልቲ ካብ መዓልቲ እየ ድብለካ፣ በጀካ እታ ሓንቲ መዓልቲ ዝኸድካያ፣ ኣብ ኣሜሪካ። ስለዚ ሕጂ ዘይሃገራዊ ሃገራዊ ትመስል ነርካ። እቲ ዘይፈልጥ ሰብ ፈልጠካ ይመስሎ ኸውን። ከምዚ ምሻሎ ሃገራዊ ዝመስለካ ደቂ ኤረይ ገለ መለ ስለ ዝበልካ ሓደ ሓደ ሰባት ኣለዉ። ዋላ ኣምሓራይ በቃ ኤርትራውያን ከምዚኦም ገለ መለ ተኢሎም በቃ ነቲ ኣምሓራይ ገንዘብ ከይተረፈ ዝሰዱ ኣለዉ። ምኽንያቱ በላይ መንገሻ ዝኣከቦ ገንዘብ ፈልጥ እየ ኣነ። ልዕሊ 300,000 ዶላር ካብ ኤርትራውያን ተኣኪቡሉ። ንምንታይ? ኤርትራ ስለ ዝበለ። ጽቡቕ ኤርትራ። ኤርትራዊ እየ። ብዛዕባ ኤርትራ ተተዛረበ ሕበን፣ ሕማቕ ተተዛረበ ኣይስማዓንን እዩ። ምኽንታይ? እቲ ሕማቕ ንዓይ ስለ ዘይምልከተኒ። ምኽንያቱ ኤርትራ ኩሉ ግዜ እንታይ ዓይነት ስለ ዝኾነ ስለ ዝፈልጣ ኣነ ማለት እዩ። ሕጂ ንስኻትኩም ከኣ ገሊኹም ወዲ ኤረይ ጓል ኤረይ ባንዴራ ዝገበረ ገለመለ እንተሪኢኹም ኩፍ እንታይ ትገብሩ? ደድሕሪኡ ትጎዩ። ሕጂ ኸኣ ዘይ ኤርትራዊ ኮይኑ ዘይኮነ ስነ ሓሳብ ናይ ኤርትራን ብዛዕባ ህዝቢ ኤርትራን ሃገረ ኤርትራን ዘይግደስ፣ ብዛዕባ ዘሎ ኩነታት ኣብ ኤርትራ ጽቡቕን ሕማቕን ክዛረብ ዓቕምን ብቕዓትን የብሉን። ቀደም ኣበይ ነይሩ እንድሕልኩም? ኣብ ኤርትራ ከምዚ ጽርግያ ኣሎ፣ ኣብ ኤርትራ ከምዚ ኤሌክትሪክ ኣሎ፣ ከም ድሌትካ፣ ኣብ ኤርትራ ከምዚ ኣሎ፣ ከምዚ ኣሎ፣ ከምዚ ኣሎ፣ ከምዚ ኣሎ። እወ፣ ኣበይ ደኣ ኣሎ ሕጂ? ምስ ተመንዛዕካ ገንዘብካ፣ ምስ ተዘመትካ ገንዘብካ፣ ኢድ ከፈንጂ ምስ ሓዙኻ እንታይ ጌርካ? ኣብ ስርቅን ኣብ ዘየድልየካን ተዋፊርካ ጸኒሕካ ቆብ ኣቢሎምኻ። ምኽንያቱ ሰራቒቲ ሓቂ እያ ትረኽባ። ንህዝቢ ኤርትራን ንመንግስቲ ኤርትራን ክተታልል ከኣ ኣይኮነን ዶ ንስኻ ዓተር ኢልካ ባልዶንጓ ዘይትብል፣ ተኣነ ዝበለ ረቂቕ ሰብ ከማን ንህዝቢ ኤርትራን መንግስቲ ኤርትራን ኣይሰርቆን እዩ፣ ኣየታልሎን እዩ። ናይ ግዜ ሕቶ ጥራይ። ከምዚ ኸማይ ክዛረብ ይኽእል እዩ። ደሓንኩን ዝበለ ሰብ ግን ኣሓን ግዜ ንግደፎ፣ ኣዋህልሎ፣ ይግዝኣዮ፣ ይስርሓዮ፣ ኣብ መጨረሻ ደው በል ኢኻ ትበሃል። እዚ ሕጂ መስርሕ ህዝባዊ ግንባር ንዲሞክራስን ፍትሕን እዩ። ንስኻ ሕጂ ኣነ በሊሕ እየ፣ ኣነ ከምዚ እየ፣ ኣነ ከምዚ እየ ኢልካ እንድሕር ነርካ፣ እቲ ናትካ ብልሒ ኣብ መወዳእታ ኢኻ ትሪኦ። መወዳእታ ቁማር ምስ ተባሃልካ ትም ክትብል ይግብኣካ። ተገምጢልካ ግን ኣበይ ኣለዉ ኣርካናት ተጋደልቲ ኣምጺኻ፣ ዓሌትካ ሙሉእ ከምቲ እሶም ዘገልገልዎ ኣየገልግሉን። ሓደ ሰብ ዋላ ወዲ ፍርዙን ኣብነት እንተወሲደ፣ እንዳ ቀሺ ፍርዙን ዝገበርዎ ኣብ ኤርትራ፣ እቶም ዓሌትካ ሙሉእ ኣኪብካዮምስ ከምኡ ኣይገበሩን። ዕድመ ንእስነቶም ንገድሊ፣ ዝበለጸ ህይወቶም ንመስዋእቲ፣ ከርተት ዝበሉን ዝብሉን ዘለውን ዝተሰውኡን ስድራ ቤት፣ ሕጂ ንጀማል ቀቲልዎ፣ ንእድሪስ ቀቲልዎ፣ ንመሓመድ ቀቲልዎ ኢልካ ምስ በዓል እድሪስን ምስ በዓል መሓመድን ክተባእሶ። ካባኻ ንላዕሊ ንሳቶም ይፈልጡ። ንስኻ ዶ ዓተር ኢልካ ባልዶንጓ ዘይትብል? ካባኻ ንላዕሊ ንሳቶም ይፈልጡ። መንግስቲ ኤርትራ እንተዘይምእምኦ ህዝቢ ኤርትራ ቀሊል ህዝቢ ኣይኮነን። መንግስቲ ኤርትራ ኣሚንሉ ዝነብር፣ ህዝቢ ኤርትራ ከኣ ኣሚንሉ ዝነብር ንመንግስቲ ኤርትራ ብስርሑ፣ ብጅግንነቱ፣ ብታሪኹ እዩ። እዛ መንግስቲ ኤርትራ፣ ኤርትራ ንብላ ዘለና፣ ህዝቢ ኤርትራ ኤርትራዊ ኮይኑ ክነብር፣ ህዝቢ ኤርትራ ተኸቢሩን ተሓፊሩን ክነብር፣ እዚ ኣርካን ገድሊ ብሉጽ ናይ ብሉጻን ሕሩይ ናይ ሕሩያን ዝተኸፍሎ መሪሕነት ህዝባዊ ግንባር ንዲሞክራስን እዩ። ብዘይዚ ሃገራዊ መንነት የብልናን፣ ብዘይዚ ታሪኽ የብልናን፣ ብዘይዚ እውን ሃገራዊ መንነት፣ ኤርትራዊ መንነት ዝበሃል የብልናን። ህዝባዊ ግንባር ሰሪሑ ውሕሉል ዝኾነ ክቡርን ሕፉርን ዝኾነ መስዋእቲ ከፊሉ ዘምጸ እዩ። ነዚ ድፈልጥ መንግስቲ ኤርትራ ዘይኮነ ህዝቢ ኤርትራ እዩ ድፈልጥ። ስለዚ ሕጂ ንመንግስቲ ኤርትራ ኣብ ርእሱ ገይርዎ ዝኸይድ፣ እስኻ መሓመድ ምስ ወዲ ፍርዙን ክተባእሶ፣ ሃይለ ኸኣ ምስ እድሪስ ክተባእሶ ኣይሕሰብን እዩ። ምናልባት ሳናቲም ክትኣሪ ኢኻ። ዋላ ሕጂ እውን ክነግረካ፣ ዘን ተኣርየን ዘለኻ ሰልዲ ሓንቲ መዓልቲ ካብ መዓልቲ እወ ቁማር ኣላ። ብኸመይ? ንግዜ ጥራይ ግደፎ። ንህዝቢ ኤርትራ ዘታልሎ፣ ንመንግስቲ ኤርትራ ከታልል ኢሉ ዝፍትን፣ ኣብ መወዳእታ ነንዶ ካብ ምሕላው ኣባጊዕ ጓሶት መጺኻ፣ ነንዶ ካብ ሰለስተ በጊዕ መጺኻ፣ ኣነ ኣብዚ ኣለኹ ኢልካ ክዳንካ ቀይርካ፣ ገና ኣተሓሳስባኻ ዘይተቐየርካ፣ ገና ናይ ላንጉጅ ከማን ሰርቲፊኬት ዘይሓትካ ሰብሲ፣ እቲ ኣነ ዝበለ ፍላስፋ ዕድሚኦም ሙሉእ ኮብሊሎም፣ ዕድሚኦም ሙሉእ ተቃዊሞም ነቕ ከብልዎ ዝኽእል መሪሕነት ኣይኮነን። እትም ገለገለ ሰባት ግን ሓቂ ሓሶትሲ እንተተደጋገመ ሓቂ ኮይኑ ስለ ዝመስሎም ገለገለ ከይብሉ ዝበሉ ኸኣ ስለ ዝሰማዕኹ እየ። ስለዚ ዝጠፈሸ ሸቃጣይሲ ናይ ቀደም መዛግብቲ ይግንጽል እዩ። ዝጠፈሽካ ሳጥናኤል፣ ዝጠፈሽካን ዝሞትካን ሳጥናኤል፣ ታሪኽ ናይ ጀጋኑ ገንጺልካ ደይኮነስ ነቲ መዛግብቲ ናትካ ገንጽሎ። ተረፍ መረፍ ቃል ዝኣተዋልካ ኣንስቲ ተነይረን፣ ቃል ዝኣተውልካ ኣቦታት ተነይሮም፣ ወይ ከኣ ኣኩብለይ ኢልካዮ እሞ ክንዲ ዝነዓኾም ንዓይ ከኣ ደሓን ክንዲ ዝስደዱለይ ዝበልካዮም ሰብ ተነይሮም፣ ሕጂ ደውለሎም። ደዊልካ ከዓ ተን ተረፋ ገንዘብ ስደደሎም በሎም። ተን ደዋፈርካየን መሓውር ኣብ ስዊዘርላንድ፣ ኣብ ዓዲ እንግሊዝ፣ ኣብ ኢታሊ ዝነበራኻ መሓውር ተረፍ እንተሊ ገንዘብ ምስኦም ንዕኦም ዝሃብካዮም ሰሓበን። ሕጂ ካብኣ ሓሊፍካ ግን ዝጠፈሸ መዛግብቲ ገንፂልካ ገንፂልካ ትረኽቦ የለን። ብታሪክ ህዝባዊ ግንባርን ብታሪክ ህዝቢ ኤርትራን በቲ ዘሎ ህልው ኩነታት ናይ ኤርትራ ንስኻ ትሰርሖ ፖለቲካ የለን። ንስኻ ትሰርሖ ፖለቲካ የለን። ንርእስኻ ኣይኮንካን። ንርእስኻ ዘይኮንካ ህይወትካ ዘይመራሕኻስ ህይወት ሃገርን ህይወት ህዝቢ ኤርትራን ከገድሰካ የለኻን። ኣብቲ የለኻ፣ ኣብዚ ፕላኔት ንሕና ዘለና የለኻን ሳጥናኤል። እመንን እየ ዝብለካ ዘለኹ። ሃሰው ኢልካ እንተትረኽባ ኣብታ ኣርባዕተ ኣርባዕተ ገዛ ጥራይ ኢኻ ትረኽባ ንህይወትካ። ካልእ ኣይትረኽባን ኢኻ። ኣብ ምዕባለ የለኻን፣ ኣብ ትምህርቲ የለኻን፣ ኣብ ስራሕ ዓለም እውን የለኻን። ኣብ ስርቅን ቀጠፍጠፍን ዝጸናሕኻ ሰብ ሕጂ እንታይ ኢኻ እሞ ክትገብር? በዚአን ከዓ ጌርካ ሕጂ ሳናቲም ጌርካ ወቢል መኽፈሊ ወይ ገለ መኽፈሊ ክትገብር ትኽእል። ካልእ ግን የብልካን። ስለዚ ኣዋዕ ሕጂ እውን እስኻ ሓንቲ ክትገብራ ዝግባእካ ተነሳሕ። ንህዝቢ ኤርትራን ንመንግስቲ ኤርትራን በዲለኩም እየ። ኣነ ከምኡ ኣይመሰለንን። ስለ ዘይፈልጥ፣ ዘይፈልጥ ሰብካ ክጋገ ተፈጥሯዊ ባህሪ እሞ ንዚ ኩሉ ዝኣበስክዎ ዝበደልክዎ ቅረበሉ ይብሎም ህዝቢ ኤርትራ። ካብዚኣ ወፃኢ ግን ሓንቲ ይብልካን። እመን ኣይትእመን። እቶም ኣብኡ ኮይትኩም ትሕስዉ ብቴሌፎን ዘደናግረኩም ቀደም ንፈልጦ ንሕና። ተኣክል ግዜ ኢልና ወዲእናዮ እምበር ንመን ይድውል፣ ምስ መን ንራኸብ፣ ንምንታይ ይድብሎ፣ ብድሕሪኡ ቅድሚ ምቕራቡ እንታይ ይልዕልል ምስኦም ገለ መለ ኩሉ ኢና ንፈልጥ። ኣብ ኢድና ስለ ዘሎ እቲ ሰነድ ማለት እዩ። ስለዚ ኣፍካ ሒዝካ ትም እንተበልካ ዓሻሲ ትም እንተበለ ለባም መስል ከምኡ ይሕሸካ። ንስኻ እኮ ኣይ ምስ ዓያሹ፣ ኣይ ምስ ለባማት፣ ኣይ ምስ ምሁራት፣ ኣይ ምስ ደናቑር ሓዲግ መዲግ እኮ ኢኻ። ንሓዲግ መዲግ ከኣ ሰባት ኣምጺኻ ኣብ ፋብሪካ ክስቶ ንክስቶ ቀቲሉ፣ ክስቶ ንክስቶ ሃሪሙ። ሕጂ ዝመጸና ዜና ካብ ኣስመራ፣ ካብ ኤርትራ፣ ካብ ጋሕቴላይ ዝመጸና፣ ካብ ጊንዳዕ፣ ካብ ጊንዳዕ ዝመጸካ የለ፣ ካብ ጋሕቴላይ ዝመጸካ የለ። እስኻ ቴሌፎን ኣውሪኻ፣ ኣወራሪኻ፣ ሳንቲም ወዲ ሳንቲም ክትኣሪ፣ ሕጂ ኸኣ ቁማር። ህበይሲ እንታይ ኢላ መስለካ? ከምዚ ናትካ ወይ ከምዚ ናቱ እንታይ ኢላ መስለኩም? ንወይንሲ ዘሊላ ምርካብ ምስ ሰኣነቶሲ ቀቢጻ ተሓሊላ። ምዃን ምስ ኣበያ እንታይ ኢላቶ? ደይ ከም መጺጽ ኢኻ ኢላቶ። ምክንያቱ ወይኒ ትፈልጦ ኢኹም፣ ምቁር እዩ። ካብ ኩሉ ፍረታት ዝመቀረ እዩ ወይኒ። ህበይ ግን ዓቕላ ምስ ጸበባ ዘሊላ ዘሊላ ምዃን ምስ ኣበያ ደይ ከም መጺጽ ኢኻ ኢላቶ ከይዳ። እዚ ሳጥናኤል ዝብለኩም ዘለኹ ኸዓ ዘሊሉ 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 ፋሕቲሩ ፋሕቲሩ ኩሉ ምዃን ምስ ኣበዮ ደይከ መንግስቲ ኤርትራ ደኣ ከምዚ ኢኻ ትገብር፣ መሪር ኢኻ፣ እስኻ ደኣ ደይ ከምዚ ኢኻ፣ እስኻ ደኣ ደይ ሃነጽካ ሃገር፣ እስኻ ደኣ ንክስቶ ትቐትሎ ኣለኻ፣ እስኻ ደኣ ንክስቶ ትኣስሮ ኣለኻ፣ እስኻ ደኣ ነቦይ ኣሲርካዮ፣ እስኻ ደኣ ንክስቶ ጸሪፍካዮ። እዚ ሕጂ እንታይ እዩ? ስራሕ ህበይ እዩ። ህበይ ኩሉ ምዃን ምስ ኣበያኹም ኢላ። ምዃን ምስ ኣበየካ ትገብሮ ዘለኻ ኢኻ እምበር፣ እቲ መንግስቲ ኤርትራ ምድጋፍ ዘይምድጋፍ ግን ሳላ እዚ መደብና መደብ ደቂ ሓደ ልቢ እምበር ኣበይ ደ ነርካ ኢኻ? ባዕልና ኮይና ነዚ መደብ ናትካ ይዕቢና፣ ሓፍ ኣቢልና፣ ሰብ ጌርናካ ትግርኛ፣ ዋላ ኣይትዛረብ፣ ተዛረብቲ ዓዲምካ ከም ትዛረብካ ኢና ጌርናካ እምበር እንታይ ኣለካ ድዩ? ሳጥናኤል እኮ ይብልካን፣ ኣብ ኩሉ እኮ ኢኻ ደለኻ። ስለዚ ኣብቲ እንዳ ሳጥናኤል ከይድኩም ደይከ መጺጽ ኢኻ ከይትብል ንስኻ ሕጂ ንህዝቢ ኤርትራ ኸኣ ንመንግስቲ ኤርትራ ደይከ ከምዚ ኢኹም መረርቲ ኢኹም ኣይትበሎም። ምዃን ስለ ዝኣበየካ እዩ እምበር ንመንግስቲ ኤርትራ እንታይ ትልሚ ተሊምካሉ፣ ንህዝቢ ኤርትራ እንታይ ትልሚ ተሊምካሉ፣ ካብ ህዝቢ መንግስትን ክንደይ ገንዘብ ሰሪቅካ ኣጠፋፊእካ፣ ክንደይ ሓሶት ሓሲካ፣ ክንደይ ጸሎሎ ለኺኻ፣ ክንደይ ንሰባት ኣዛሪብካ ገንዘቦም ጠሊምካ፣ ክንደይ ኣዴታት ኣታሊልካ፣ ክንደይ ስነ ጥበባውያን ኣታሊልካ። መታለሊ ኸኣ ናይ ኢዱ እዩ ዝረክብ። ገንዘብ ውጽዓትን ረሃጽ ውጽዓትን ኮንቶ ኣይከይድን እዩ። ሕጂ እውን እዛ መልሓስካ ትረስሕ ዘላ ብርስሓት መልሓስ ዝተኣከበ ገንዘብ ሕጂ እውን ጽሪት መልሓስ ቦክ ክተብለን እያ። ተነሳሕ። ንህዝቢ ኤርትራ ቅረበሎ። ንመንግስቲ ኤርትራ ከይድካ ቅረበል። ኣብዛ ዘለኻያ ኾንካ እቕረ ክሓተካ እዩ። ዋላ ንምሩኻትና ቅረ ስለ ንብል፣ ዋላ ንቐተልትና ቅረ ኢና ንብል፣ ሓዳጋት ኢና ህዝቢ ኤርትራ። ስለዚ ካብኣ ሓሊፍካ ግን ትገብራ ስለ ዘይብልካ ነታ በርባዕተ በርባዕተ ገዛኻ ዕጸዋ። ካልእ ድብላዕ ተለካ ፈትን። ከምቲ ትገብሮ ነበርካ፣ ዋላ ንዱባይ ዲኻ ትኸይድ፣ ዋላ ንቱርኪ ዲኻ ትኸይድ፣ ዋላ ገለ መለ ድልየትካ ግበር። ካብኡ ሓሊፉ ግን ትገብሮ የብልካን። እሞ በዚ ኣጋጣሚ እቶም ኣብኡ ኮይድኩም ትዛረቡ ዘለኹም፣ ብሓሶት ዝንደቕ ዝኾነ ይኹን ቤት ብሓቂ ይፈርስ። ብኣናጹ ዝተሃንጸ ቤት ከኣ ብድምጺ ደማሙ እዩ ዝፈርስ። እሞ እዚኣ ትኣኽለኩም። ንለባም ኣምተሉ ክንደይናይ ከይስሕቶ፣ ንዓሻ ደርግሓሉ ክንደይናይ ከይፈልጦ። እቶም ዓያሹ መን ኢኹም፣ እቶም ለባማት መን ኢኹም ከኣ ንዓኹም ምግላጽ ኣየድልየኩምን እሞ ጽን ኢልኩም ዝሰማዕኩምኒ ኣዝየ ደመስግነኩም። እምበኣር ከምቲ ኩሉ እዚ ሓድሽ ዓመት መጺኡ ዘሎ፣ ብፍላይ ንዓና ንኤርትራውያን ዓመትና እዩ። ናተይ ውሳነ እዩ እዚ። ዓመትና እዩ። ዓመተ ብልጽግና፣ ዓመተ ህንጸት፣ ዓመተ ራህዋ፣ ዓመተ ቅሳነት፣ ዓመተ ምትእኽኻብ ክኾነልና ይምነ፣ ክኾነልና ኸኣ እዩ። ኩሉ ኩርናዕ፣ ኩሉ ዓለም፣ ኣብ ኩሉ ኩርናዕ ዓለም ዘለኻ ህዝቢ ኤርትራ ኸኣ ደጊመ ደጋጊመ ዮሃና እንቋዕ ናብዚ ሓድሽ ዓመት 2026 ኣብቅዓና። ናይ ሰላምን ናይ ቅሳነትን ክገብረልና እናተመነኹ፣ ከምቲ ወትሩ ክብርን ሞገስን ነቶም ንስለይ ስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ዝሰማዕ እዮም። ዓወት ንሓፋሽ፣ ዓወተ እግር ርሒብ ገብል ኤሪትርያ።